عندنا هبلي كما يتغنيو كبرات فتوات تختاتل تشيدن رياكت سوان عند حنينا ماتشم اسخا خمل خاي طفي خاندي انا بوغني اكزيابير يمسكن سلام عليكم نامنا يلو مع انت فيديو اسك حيزكم كسجر اوكي ازيوم بطعمي زغرمون زدنقون قصيلهم دما نعلللومن نسحقلومن اتازيس انتاي كوينو الا نزاربلوم غدايات امنا يلو مع انت فيديو كندهسسينا مالتيو كسام موداتا مدب مساي كونو امنا يلو مع انت خابن دهسسو مارسته غدايات تقدماي بديقو ويكا افريم ينا خنجمر مالتيو افريم زخونه زغرمنا نعنا زدنقنا زربا تزاريبولو حقدو حصوت نسخاتكم تماميو مالتيو كتصل بيله غداي تفتاوي توك شو سلطنه غرماين فنان اب انفوتيك فناننيو فنان كا مس سلطنه ززراروم حدا غداي لو حساب حج لوغو تسرح زي تقل سبيخا بزعبا يتي بتفل تراكون كاس ما ابقى سيله لوغونات كازي كير كاسبيخا لوغو تكير زي تقل سبيخا يقال العالم ان السبزي كم حدا تراش زريو زي اونس اللي فهم جند اشمي زي هوكو فهمتنا مع بزعبا نسوغن زخونه وقعي كنوقعنا مالتيو تقمتي اي تقمتنان الى خزارب مغنانا يخونن قدم 5 عامت تقمتي 24 نعنا حدا شجر فوطيرو نيرو كم هزو مالتي حجون كابت مساسالي دحر خلت سومن دحر غله سومن وزته زخونه شجر كفطريو غلغله زبل سبات كومتات ነገር يسمع لكم مالتي كم افو ما يغبرو ግን እንካም ምንታይ ተበጊሶም ከም ዚ አይነት ዘረባ ዘራቡ ዘሎ ዝብል አምናይሎም ማዓንቲ ቪዲዮ ክንደስሶ ኢና ንኸውን አርሚ 22 ዝተባህሉ ማለትዩ ኣብ ሓወልቲ ኣዳራሽ ኣብ ዝተገብረ ኣኼባ ንወለድና ወንዓናውን ወለድናውን ገዛ ሃቡና ንዓድና ክንምክተላ እንድሕር ኮይናውን ገዛ መንበሪ ክሎና ክእላሎ ዝብል ሕቶ ሓዊሱ ካልኦት ናይ ማህይ ሕቶታት ሓቶም ኣለው ስድራና ንሕና ገዲፍና ክንከርተ ኮይና ተገደለ ንስኻትኩም ኣውዚ ነበሩ ንሕና ንዓድና ክንከላኸለላ ኢልናዮም ክንከይድ ገለ ዝብል ሕቶ ኣሎ ኣብቲ ሎም ማዓንቲ ቪዲዮ ዘሎ ቪዲዮ ክትሪእዎ ኢኹም ትኾኑ ማለትዩ ክልተ ኣሕዋትና ሓደ ሓውና ማለትዩ ኩሉ ግዜ ኣብ ደደቢት ሚድያ ዝቐርብን ካልኣይ رئيوتن مالتيو أزيوم بتعمي حيل زبالة كابلب زمررة زربا تزاريوم الله نتقداي بمن تايل علمو انتاي كيو مبقسيو زبل ابتنا يلوم مع انت فيديو تريقوا يزغون مالتيو كتصل بيلنا بزحات انريوم رئيسا قدايات اللون ديوم كاباتهم نما خلت قدايات اتحاد اب اسمراوي كا ارترا مالتيو ندادي يخون كالوت نغرات ناب هزبي كيباتاتونو ويكا خيعدلو تخلكيلوم ازي مالت كالي سرح كوعلو سلازغولو تواهيلو مالتيو مرحت خا اب حبو منبري كنبرو جميروم زبلن وزتن زلو رئيسا قدايالو كاليون جبسي نيتوبيا كتفرارحا مغنياتو اتوم سلاماو سلفوطيوم كم زي تقبر زبالو ونت مرحيوم مالتيو بزحات سبات سلا زفاططلو زلو تمرحون كزارب تقديدلو مالتيو نخلو كلاملو مالتيو ابنايلو معانت فيديو كندهسسو اينا نز channel حدشتن دحر داخوينكم سبسكرايب لايك كامنت شير بمغبارنا بكالوت كتباصحو بخبري عدمكم نبارات انتخوينكم دما حناص ريتو صحفو لي بخبري محصنكم مالتيو دانيال غبر مريم ان 7 كي كاب صحفلي صبوريتو شدن ودي ناتكا غاتاتالي امو بلحي معدو زحازيخا تقرب كماخا يبزحيوم قصلو سلام إلا مالتيو امين كبرن فتون ابوي ودي سلازبلن مالتيو بطعمي يقني لي دانيال ابوي ويكا حوي بطعم خبرتي هابلي يقني لي صبور ريتيو نقولكم خبرتي هابلي نامنا لهم مع انت فيديو نسجر قداماي رأس قداي بزملكة صبغت قولعويكا قنجة سبيتي اي تمرعون زبل قداي كاب ديكو توحيسنا كنزاربو اللي انا مالتيو ديكو بزعبا قنجة سبيتي انتاي بلم تانيا قالوا ستيت لهم حدار يبلان حلف عالفوا ناي حد براند ناي فاشن شو كتكوني اتدلنبر حدار غيرا نبرا كتقبرا يتغنيان ود تبعتاي كل جزي مسنا عقوتايا ابزخلو لب بور مالي حقاقير كتوصليا توعد زيد ابي زلو سنان ابي زلو فمغاص كم مسلك غاتاف كوينا اهو عينو دقيقو ملو معلتم انكن كتوصليا توعد مالي اما شرشتا امنتاي تحلفوا عدمي انت لكم ابديسكو علمي اخو دقس دلي حدا حلاف منقدي عاودي قواي خير مالك حانتي ناي مصحف قدس طقسيا تذكراتني مصحف مثالي زبالالو ابوها قنجو سبيتي ايتمرعو مخنياتو حالوአ كገደካ እዩ ዝብላል ሕጂ ቆንጆ ሰበይቲ ማለት እንታይ ማለት መስልኩም በመልክዓ ጥራሕ ቆንጆ ዝኾነት ስነ ልቡና ግን አዝያ ዘይተዓደለት ማለት እዩ ሕጂ ብምስላ ወለድና እንድሕር ኮይኑ መልክዕ ዳ ሃበን እንበር ውሕልናስ ካብ ጎረቤት ይልቅሖ ይባሃል ግን ከኣ ወለድና እግረ መንገዶም ካሊ ምስላውን ተመስሉ እንተለው ወቂርካ የመጣሓነን
ኢድካን የልብን እንደም ዝብሉ መጀመሪያ ካብ መጀመሩ ጀሚሩ ልቡና ዘይብላ ጓል አንስተይት እንድሕርዳ ኮይና ብመልክዕ ጥራሕ ተመሪዓ ክትነብር ዝኾነ ነገር ጌራ ንኽትነብር ምናልባት ዝኾነ ንሱውን መልክዕ ጥራሕ ዝሓዘ ገንዘብ ካልኦት ዝበሃሉ ናብራ ዓለም ወይ ከዓ ሰወታት ዓለም ዘየገድስዎ ሰብ እንድሕርዳ ኮይኑ ክምርዖ ኣይኽእል ኾን እንተዘይ ኮይኑ ግን እምብ እንዳበለት ንሓዋሩ ትጸንሕሞ ኣብ መወዳእታ ከም ትልክዕ ፍቅር እስከ መቃብር ዝበሃል ዝነበረ መጽሓፍ ታሪክ ኣብ መወዳእታ ነታ ጓሎም ዝኾነ ድኻ ሰብ ንሕር መጽኡ ንስኻ ዳ እንታይ ያለካ ይብልዎ ሓብታም ኮይኑ ስልጣን ዘይብሉ እንተኾይኑ እንታይ ዋጋ ኣለዎ ሃብቲ ጥራሕ ዶ ገለና በሉ ዘቕመጥዎ ታጓልካ እውን ከምኡ ክትቅመጥ ትኽእል ወይ ከዓ ሓፍትካ እውን ከምኡ ክትቅመጥ ትኽእል ማለት እዩ ሶ ሓደ ወዲ ሰብ ክገብሮ ዝግባእ ጉዳይ እንተልይዎ ከም ጓል አንስተይቲ ብፍላይ ከዓ ክትገብሮ ዘለዋ ምዕዶ እንድሕርዳ ኣለና ኮይኑ መልክዓን ግዜን ኩሉ ክትጥቀመሉ ኣለዋ ንምንታይ ኩሉ ኣብ ግዜኡ ጽቡቕ እዩ ዕምበባ ንኣብነት ኣብ ግዜኡ ብጣዕሚ ኣዝዩ ጽቡቕ እዩ ግን ዕምበባ ናብ ፍረ ምስ ተቐየረ ትፍረ እምበር ጽቡቕ ዕምበባ ኣይኮነን ጽቡቕ ዝኸውን ማለት እዩ ክትጥቀመሉ ኣለክ መልክዕ ክንምባል ዝኣክል እዩ ሓፍተይ ናተይ ተረዲእኪ ሶ ጀስት ሜሪ ይኾነኒ እትብልዮ ነገር ክሓልፍ የብሉ እንትመዓል ጉዳይ ሰልጠነን ፍናንን ላዕለ በፂሓላ ገስራጥራት እንተይልኩም እንጣር ቃልሲ እንተኸድኩም ወይናት ትቃልዑ ምስተቐልዕኹም ከኡይ ትብሉ ሕጂ ሰብ እዚ በቃ ተዛሪቡ ከም ብዙሕ ክዛረብ እንደደልኒ ኣይተሓዘለይ መን በፍንጩ ዝዛረብ ሶሪ ኣብ ደረጃ ወረድን ደረጃ ይኹንካ ንዓይን ስኻ ተቃላሲ ኣይኮንካ ኣብ ቃልሱ ናይ ፀንሕካ ንበዓል ጆን ብላክ ኣብ ትሕቲ ቀይዲ ከለዉ ዘሃርሙ ሰባት ከም በዓል ወዲ ዓንዳይን ካልኦት ኣምፅኡ ዘሃርም ሰብ ነው ጆን ብላክ ኣነ ካብ ኣሜሪካ ኸይደ ኣብ ሆላንድ ዝሪኦ ሰብ ስጋ ክንዲ ዘኽብሮ ስጋ ክንዲ ዘባልዩ ዝርግሮ ምሻም ናተይ ሚድያ መፅአን ጆን ብላክ ካርሞ ከምታ ዝበሉ ኮነ ኣዝየ ዝምዕቆ ኣዝየ ዘይቀልዓሎም ንዓይ ከም ተቃላሲ ኣይርዮም ተቃላሲ ኣይኮነ ድሓቂ ክዛረብ ትኽእል ንዓይ ተቃላሲ ኣይኮነ ኣብ ብርገን ሓመዱ እንታይ ባልዩ ኣለዎ ተይካ ኖ ኣብታ እሱ ዝነበረላ ዘሎ ዓዲ ጆን ብላክ ክሪኦ ዝግባእ ንጆን ብላክ ዝሃርም ዝነበረ ሰብ ንዓይ ተቃላሲ ኣይኮነ ኣብ ትሕቲ ዝቕዎ ንሰብ ዝኸም ተቃላሲ ኣይርዮ ንዓይ ንሰናቲም ዝመፀ ናብ ዩቱብ እምበር ንቃልሲ ዝመፀ ሰብ ኣይኮነ ኣነ ምስ በፍንጩ ዝዛረብ ሰብ ኣብ ቃልሲ ዘየለ ክምልስ ግዜይ ኣይሕልፍኒ ታይም ኢዝ ጎልድ ንዓይ ዘቀል ዓለም ኣነ ሰብ እዚ ከም ሓደ ትራሽ ዝሪኦ እዚ ሆነስትሊ ከም ዝንጣሽሚ ለዝኾንኩ ክፈንፍረኒ ማለት እዩ እንኳዕ ኮነ ገለ ትብል ቀፂል ዋሕዲ ንዓ ምህሪምዋ ትብል ላይቭ እያ እዚኣ ወላ ሓንቲ ክትገብራ ይትኽእልኒ ኢኻ ተሓቲቱ ብድሕሪኡ ከዓ ቀፂላ ማለት እዩ تا زربا أنا سلمتاي كومو غيركاي لي حتيتي أنا ودعتاي سلمتاي كوميلكا تحيفكا يوم بلاك أبكم زلوا خلص كومو خطب لي جباني ردي لي ودعتاي كا هو خطب لي جبائي لي قتيل واحد نازي أي مهرام دولا زلوا سلطنة جن تمالنا أي كلا سباي فلت النعاين بقول كي بعلى زتري هو زلهم حجوس بهال زلوا سب غيري خسر فانا مسيف تجزو أنت هاي بس قاساتي كبرنا يرجع بمولو سنفوت أنا جنا يدلني بخمي تجميل تيجي ونسأنا تبغى غيري فلتين جنا أي يدلني خلاص نفلت أنا قالت بزال خاص كسب حج لوجو خد سرح زي تغل سبيخة بزعبايتي بفلت تراهم كاس لوجو نات كازي كير كاس سبيخة لوجو خد كير زي تغل سبيخة سبن دحر زي سريح له تابنيل كسرح زي كلي تبل على زقبر تجبره السوق سرح زي كلي سلطة أنا خسرت مالي تابنيل ناتو ناي جمارين هاي أماتر يتبر بقى صغير تقع ولا أرست خميت صحف كميت صحف سئل خميت برجله أبين سو سنة 3-4 توارح قد حدا زحب جزء سبر رخيبه ناي بروفيشنال تابنيل سرح له أمريتي بفلتي خمسة ولا حنتي تفلتني خابك لايف ما تاو تراي ولا حنتي أقول لايف تراي خا ولا حنتي إلا ناي ميديا نجارات تفلتني روتو زخون بزح نجارات كجبر مخالني رس حق جزء سب زي أخبرك كوي جزء سب well said and well done تامنيل مالت تاملت مسيلكم حجاب زوق عزول نحنا حد مويا وقالات علو ليش ليك نص خلهم زلنا مالتيو تامنيل مالت تاملت مسيلكم الفيديو كليك انتلو اب قدميت زركب ويد ما شفان سئل مالتيو بروفايل لوجو وزت جلز بهالو خا ناي براند ناي ملكتات جل مئتاو مالتيو ازي انا كم ناي عوت حدا يوتيوب نحردا يسرح له خوينسي لوجو كيلو تامنيل كيلو ديزاين كيلو جرافيكس كيلو جلس للصرح يعوت مالته يكونن كواد أس مبزحات أمتم نعلمنا إديت زجورو لوجوز صرحو كالوت ناي كامبانات زقربو مالت كافتم مسرت نايت كامبان حويس كاسي لوجو مسرح يقولوني كم زين حرد أمسي للسمعك ولا
حنت نجار يقولن حجنا أبنت لوجو مسرح خليه صوات أنا كم سلت أنا نت يوتيوب كل وقت قالوا ندحرك إله كم سلت أنا بس هو زلوا عزيو عبيد رجع سلا زخانة بس يزلوا مالتيو كم سلت أنا جرمايسي يما سلنا إزبال أبي يوتيوب كفتهم صبقات نا يوتيوب أقرب تسبات كأحد نفعنا يوتيوب أقرب أيو ويل صبق غيره خان يوتيوب حزو زلوا بزحت سبات كأله وين لعليو قص اللي حرد أخويلو قص الون يخلي مالتي كابزين العلون بليس خدي خلي مهنات حزو زلوا أجندان توبيك إيش تهزبي قالي بفرق السلام على قالي سلازي السلام على مال صون سلت أنا يكلن تعملي المسرح اللوجو مسرح وزته حدا بك أصويله سلت أنا وز تزارو جيجايو نعم نتراشيو ينعقوا يقلخ تبرك الله حسب أبكر ما أملاح كل سب معري nobody is treated as trash or like a trash وكا somebody خا دائما زخون اللي مهنات يلن بس باسيت فراسيت أنا ويز زخونة سجالات تخلى خا قدامي يبزي أطريق وازر لهم مالتيو شنت بيت أتيازوت يا ولا حنت نجار يلن nothing is new under the kingdom of the sun أبتحدث ولا حد خون يكون حدش قدا يلن حدش نجار يلن more probably وكا most probably بستفلي من قدنا مغرب سرحتنا مسرح قال زبها النجارات كله يخلي كل سب يتوبر كون خلي بس يبيلكمون كلتكم قالن نختقول قالت مكرو خلهم سي نتزي فلتكم سب بقى هم تقبروا تقوليهم كوبتول وتقولهم نتزفلت سب جن عبد تحنك تحانيو تحرج أمسي أنت خوينة تقول مالتي أنا بزي فلتكم جلس إنه عرهاتكم كتجمع oh my god يحفر شاموني خوينة بزح زدقفوا زنبرو ثمالك ما أنا بصحفني هذا إنترو شرحين على خان كم زي زدقفوا سب كمان كم يجروا يخبر زي فلت سبي بزعبا يتيب بزعبا قلبه ما عاد زدقفوا خازن نبرو سبات صعبين لو حجي ايش صبغي بزعبا سلفي دحر غل التصومن حدا نجار كفتري وات ذات خبناتي امنت جاو محدار تግራይ ይሁን ላዕሎት ወታደራዊ አዘዝቲ እዚ ነገር ሲሪየስሊ ሪኦም ፍታሕ ክገብሩ ኣለዎም ብህጹጽ ምክንያቱ ሕዚ ላቤና ንኸይድ ዘለና ዝብል ኣብ ትግራይ ዘለና ሁላትና ንፈልጦ ጉዳይ ስለ ዝኾነ ማለት እዩ ኣብ ዝቕጽሉ ክልተ ሰሙን ሓድሽ ነገር ክልኢለ ስለ ዝጽበ ማለት እዩ ሓፈሻው ናይ ፖለቲካ ወይ ኩነታት ናይ ሃገር ናይ ኢትዮጵያ ናይ ቀርን ኣፍሪካ ሓድሽ ኩነታት ክፍጠር ይኽእል እዩ ዝቕጽሉ ክልተ ሰሙናት ወይ ከዓ መወዳእታ ሰሙን ወርሒ ጥቅምቲ ሓድሽ ነገር ክልኢለ ይልጽበ ኣብ ዝኹነታት እዚ ኮይኑ ይደጊም እዚ ሕቶዚ ህዚ ኣልዒልካ ኣብ ሰራዊት ምፍላይ ንኽፍጠር ዝስራሕ ዘሎ ማለት እዩ ብምፍላጥ ይስራሕ ዘሎ እዚ መን ይሰርሖ ዘሎ ገለ ዝብል ነገር ብደንብ ዲቴይል ክጽናዕ ኣሎ ዝብል እምነት እዩ ዘለኒ ከምናተይ ቁዋም ኢንተርፊስ ስድራ ስዋኣት ተኻልእ ተጋዳላይ መሬት ዕደላ ናይ ጣብያታት ናይ ክፍለ ከተማታት ናይ ምሕዳራት ብሙሉእ ግልጋሎት ጠጦ ቢልካ መኸተ ክሳብ ዝውዳ ኣብ መኸተ ከድህብ ምግባር እዩ ዝሕሽ መስርሕ ዝብል እምነት እዩ ዘለና ኢንተርፊስ ስድራ ስዋኣት ምክንያቱ ስዋኣት ተሰውዮም እዮም ዕላማዎም ኣኮምፕሊሽ ገይሮም እዮም ሰለስተ ሰው ንስድራ ስዋኣት ዝግበር ኩሉ መዳዊ ሓገዝ ኢንክሉዲንግ መጠሻ መሬት ዝቃወም ዝኾነ ይኹን ትግራዋይ የለን ተሃልዩውን ሕጋዊ ይኮነን أقعد يا أخونا برد ركين أدفع أنت يكون المريض رحنا مريض را كلها نأخذ اليوم الناس كذا خسر أخذ كلنا أدريت ما نوم متصدرنا نحرلي أو كذا أجازو قريبنا أو كذا خير يوتينا أو كذا قريبنا بقولون نسخة مو كذا خلينا متعدد من الحرالي أخذ كلنا نقرب أو كذا خير دورنا نحركنا جيم سواء كذا كذا قريبنا فينا نعوض أبزر وصدرنا نحنا بتصور أنا دخاتم فياتهم كذا خمس نيرنا تعلق على دوري بيوكلوا زحتنا قاي كم سراوي تكبرني نفسه زوق يكون زي وقت يكون ما راح يحسبون او زخر يكون بتاسم يقدر يكون زي يكون ابعد الغيد او زين هلو مقاشش لنا كم تقرلتي ابعد كم تقرلتي كم هزي يكون نرلنا ابعد انت لنا سوي يكون ينالو لا احنا تندلنا تسكي معنا لا تدلنا حنا تسكي يرينا نحفر نتعد زي تقرلنا نفتعد نفتحرسنا نفتكذا نفتخلنا كده بسكه في الحفر زي تاناي لفعاتي تسفى زلا زربا خم زلا تايا مخنياتو بعلو زقمتان زحاسب لنا نجار تلو تخون ويل تقمت كم قمتو تحقون كم حقو تخون نتون كم كون نتو كله خم زغل من ما يتقرأني لفعاتي تسفى زولو قداي سميعهم يخون بحاطيرو مالتيو خون زغل هم تقارلتون زولو زولو حتون تماساساليو نحنا نقوانا لنا اينا مريت كنركب لنا ايو زبليو السوق عدل يولو من زعينتي عدل يولو مخنياتو نزيهم ليخوم زلسي كالي حيل إزبليو
ጨብራሕ ራሕበሉ ተዘረባዚ ብፍላይ ናይ ልፍዓተይ ማለት ቶም መንእሰይ ዝሓተትዎ ትኽክል ኣነ ከጋደል ተኮይነ ተገደደ ስድራይ ኣብ ዝኾነ ጽቡቕ ገዛ ይሕድርልይ እኮ ዝብል በቃ ባጽ ትኽክል እዩ ምንም ጥርጥር የብሉ ኮንትኩም ተሰውየ ንዘብለ ያው መራሕቲ ዝብሃ ክትል ተሰውየኻ ንገለ ኢኻ ትበሃል ኣብ ንስሳት ካ ዝነበረ ፖለቲካ ፓራላይስ ናይ ህዝቢ ትግራይ ኣምፂኻ ብምልጣፍ ማለት እዩ ህዝቢ መስዋዕት ክሓፈር ለካን ሊያው የተሰውየ ለካን ኮንቲዮም ተሰውየ እንክል ጸላእት ክምክት መሬት ዓደቦ ክምክት ክባር ዋጋ ከም ዘይከፈለ ጓሎ ቅድሚ ተደፊራ ሰውይቶ ቅድሚ ተደፊራ ወላድ ተኣሲሩስ ጓልካ ድፈራ ወይ ክትድፈር ከላ ንዓራኡ ዝበሃለሉ ዓለም ተራእይ ዘይፈልጥ ጀኖሳይድ ተፈፂሙስ እዚ ዝመከተ ክቡር መስዋዕትነት ኣመራስ ይሕንዎ ብልጽግና ዓዚ ብደንብ ሰሪሕሉ እዚ ካብ ውዕል ፕሪቶሪያ ካብ ደቡብ ኣፍሪካ ይጅምር እዚ ካብ ጅቡቲ ይጅምር እዚ ካብ ሃላላ ከላ ይጅምር ስምዕነት እዩ ተገይሩ ኣብ ውሽጢ ትግራይ ካሊእ ሕብራዊ ናዕቢ ምስኣን ካሊእ ስርዓት ክፍጠር ማለት እዩ ሰራዊት ትግራይ ድሓር ዋ ኣነ ናይ ህዝቢ ውድየ ዝውድዩ ናይ መኸት ዓቕሚ እዩ ጉድለት ሃልዮን ተጋር ንዕርዮ እምበር ሕዘኩም ዘለ መሬትና ዘየምለስና ስዋዕትና ዘይደበስና ናብኩም ዘለ ክንኣቱ ኮንሽስሊ ድሕርቲ ፒኤልኤፍ ሰራዊትኩም ክትውዕደሉ ኢኹም ኣይሰምዐኩምን ኢሉ ምስ መከቶም ከዓ እምበኣር ስልጣነ ይቅበል ምስ በሎም ናብ በዓል መፅኦም ኣርኣይ ወርቂ ኢሎም ወና መረፁ ብፃይ ኸየልዕለ ባንክ ዝዘርፍ ኢሎም ወና መረፁ ሓደ ክልተ እንተሃልይዎም ፀገም ፈልዮም ክንዲ ዝምግቱ ባህላዊ ጀነራላት ኢለምዎ ምልሻ ኢለምዎ ምልሻ ትግራይ ግን ተጋድላይ ኮይኑ መኸተ ኮይኑ ትግራይ ኣድሒንዋ ምልሻ ኢኻው ተኸወውፅ እዮም ሽሕ ሰብ 100 ሰብ ተኸወዎ እናኸፈልና ዘድሕናዮም ህዝቢ ትግራይ ጠሊሞም መስዋዕት ጠሊሞም ናብ ፀላእ ኸይዶም መጨረሻ ተኹነታት ናተረዶም እስከደ ትግራይ ናብ ዘይትወፆ ዓርስ ብዓርስኻ ኩናት ሲቪል ዋር ምስ ኣተወት ትግራይ ትጠፍእ ከም ዘላ ምስ መፀት ንስንሳትና ደመሬት ክከውን ትግራይ ብልጽግና ሰሪሑ ገንዘብ በጅቱ ሓሳብ ረዲኡ ስምረት ተገይሩ አዲስ አበባ ተመላለሱ ትግራይ ናይ ደመሬት ጎርዋጽ ኣብዚ ሕጂ ተዘርበ ዘረባታት ከም ዘለዎ 70% 80% ዝኸውን ሓቂ ዝመስል ሓቂ ዘይኮነ ሓቂ ዝኾነ ከዓ ሓቂ ዘይመስል ኣዘራርባታት ኣለዎ ማለት እዩ እቶም በጀታት ዘለዎ በጀታት ተበጅቶም ገለገለ ዝብሉ ምናልባት ብጥርጣረ ተኮይኑ ክሳብ ሕጂ እከለ በጀቱ እከለ ሄቡ እከለ ተቀቢል ዝበሃል ጉዳይ የለን ካልኣይ ከዓ ሕቶን ትመጽ እንተለ ካብ ተጋደልቲ ካብ ከምዚ ዝበሉ ናይ ቃልሲ ሰባት ወይ ከዓ ብፍላይ ተጋደልቲ ቲዲኤፍ ብጥቕላሉ ሓቱ እንተለው መንበሪ ሃቡና ገዛና ኣይተዋሃብና ናይ ተዓደልናን ዝኾነ ይኹን ጥቕሚ ናይ ጥቕሚ ሕቶን ተሓቱ እንተለውሲ ናብ ካሊእ ምዝዋራ ይድለን ንምንታይ ሕጂ ጽንሑ ምክንያቱ መኸተይ ተወደአኒ እንዳተባሃለ እዩ መኸተይ ኣይተወደአኒ እንዳተባሃለ መወዳእታቶም ሰባት ዝብልዎ ዘሎ ወይ ከዓ ዝሓትዎ ዘሎ ጥቕምና እዩ ረብሓ እንድሕር ደኣ ትጥቀመሊኻ ኮይንካ ትጥቀም ኢኻ ካልኣይ ከዓ ፎልዮም ከይዛረቡ ኢሉ እምበር ባህላዊ ጀነራል ከም ዘለዎ ዝተገለ ኣምን እንዲ ግን ፎልዮም ከይዛረቡ ገለ እዩ ባህላዊ በሎ ዘመናዊ በሎ እቲ ዝበሃል ዘሎ ውሽጢ ዓዲ ዘሎ ጉዳይ ፕሮፓጋንዲስት ሒዝዎ ኩሕድ ስእለ ቢሉ ከቕርቦ ይኽእል ሓደ ሓቀኛ ሰብ ግን ድማ ቅንዕና ብዝተመልኦ መልክዑ እንዳተዛረበ ኣዘራርባ ዘይኽእል ሰብ ትሒዝዎ ከዓ ሓሶት ክመስል ይኽእል ወይ ከዓ ሓቂ ክመስል ይኽእል ብዝኾነ እንተኳሓልኩም ማን ተሳልኩም ሓንቲ ዘይትረብሕ ዘረባ ድግም ውዒልና ድግም ተሳልኒ ዋላ ሓንቲ ዋጋ የብላን ትግራይ በትሕጂ ዘላቶ ቁመናን ኩነታትን ንዝኾነ ይኹን ኩናት ድልውቴ ኣይኮነትን እዚ ከምዚ ናይ ሸብድ ዓዳዕ ይገበር ቶሎ ቶሎ ዝብሉ ዘለው ጽምዶኣውያን ከም ሓደ ንጽመዲና ዝብሉ ሞኻነት ጽምዶ በአግባቡ ዘይተረድእዎ ጽምዶ ፈጢርና ኢሎም ዛረቡ ከም በዓል ልፍዓተይ ዝኣመሰሉ ንምንታይ የጓዩ ስለ ዘለው ይመጾም ስለ ዘለው ናይ ካልኦት ፖለቲካታት ናይ ዓለም ካልኦት ፖለቲካታት ይቕየሩ ስለ ዘለው በቃ እዚታት ሕሱ ሰቢሎም ነቲ ህዝብና እውን ኣብ ማእኸል ንሂጉ ዝተረኸብካ ሰሊጥ ሓቢርካ ተወቀት ዝበሃል እትዮም ሞኻ ዓለም ኣብዚ ሕጂ ሰዓት ማለት እዩ ኣቴንሽና ብጣዕሚ ሪኢኹም እንትኾንኩም ሲ ጉዳይ እስራኤልን ጋዛን ሃማስን ግዛዕ ዘሎ ገና ዘይተፈትሐሉ ናይ ካልኦት ጉዳያት ማለት እዩ ቪየትናም ፓኪስታንን ህንድን ዘይተፈትሐ ዩክሬን ራሽያ ዘይተፈትሐ ካልኦት ጣጣታት ናይ ዓለም ኣብ ዘለውን ባዕላትን ከዓ ናይ ትሬድ ዋር ገለብ ዘለዎ ግዜ ንሕና እውን ብተመሳሳሊ ንኽንሃልቕ ዝግበር ዘሎ ናይ ምቅልጣፍ ስራሕት ቶሎ ኢልካስ ናይ መእታው ማለት እንታይ ይብል ነይሩ ሽደን ክትብሉ ኢኹም 100 ካብ 100 እርግፀኛ ዝኾን ኩሉ ነገር እንታይ ይብል ነይሩ ክትብሉ ኢኹም ኣዝዩ ብጣዕሚ ልክዕ ከም ታንዲድካ ተኣትዎ ኣዋጣፃ ናይ ኩናት ብጣዕሚ ኣዝዩ ሕማቕ እዩ ሰባት ነቲ ዘረባ ናተይ ሕጅሎም ማዓንቲ ክንዕቆ ይኽእሉ እዮም ኣብ ዝኾነ ሰዓት ግን ቬሪ ኢምፖርታንት ዝኾነ ስፒች ክብሉ እዮም እዚ ሓቂ ስለ ዝኾነ ማለት ምክንያቱ ካፍቲ ጌን ክንገብሮ ንኽእል በነፊት ሉዝ ክንገብሮ ንኽእል ነገር ይክበዝሕ ሶም ዝኾነ ይኹን ዓይነት ኩናት ጠቃሚ ኣይነበረን ኣብ ሰዓት እዚ ቶም ከምዚኦም ዝኣመሰሉ ዝኾነ ሰባት ግን ኣብ ቅድሚት ኮይኖም የጓሃርዎ ኣለዎ ይሕዝን ጻድቃንም ጌታቸውም ሊጠይቋት የማይፈልጓት ጥያቄ ግን አለች እዚህ ጋር አሁን ማን ነው ይህንን ኃይል የጋበዘው ማን ነው ይህንን ኃይል ስፖንሰር ያደረገው ማን ነው ለዚህ ኃይል ተተኳሽ የሰጠው ማን ነውስ ይህንን የሻዕቢያ ወንጀል በአደባባይ በማስተዳደረው አገር ውስጥ ያለን ህዝብ ስለገደልክልኝ ስለደፈርክልኝ ስላፈናቀልክልኝ አመሰግንሃለሁ ያለው በፓርላማ
ማለት ጻድቃን ምን ሆኗል? ምን ነው ማለት እንደዚህ የወንጀል ሰለባውን ህዝብ በዚህ ደረጃ ልትሳለቅበት ይገባል እንዴ? ጻድቃን እንዴ በዚህ ደረጃ ከመውረድ ቢቀርብስ? በዚህ ደረጃ ከእውነታ ጋር ከመላተም ቢቀርብስ ምን ይሰራል? ምንድነው ይሄን ያህል እንዴ? እንዳከበርንህ እንደ ማለት ላይ እንደሰቀልህ ብትኖር ምን አለበት? እንደዚህ በዚህ ደረጃ እኔ እየሄዳችሁ ከአብይ አህመድ ጋር ቁመታችሁን ለማስተካከል የምትከረክሙት ነገር ነው በፍጹም ሊገባኝ አይችልም። ያ ሻዕቢያ የፈጸመውን ወንጀል ፈጸመ። አብይ አህመድ የሚጠየቀው ግን በገዛ ራሱ ወታደሮች ከፈጸመውና ካስፈጸመው ወንጀል በተጨማሪ ይሄንን ሻዕቢያ የተባለ አራዊት ትግራይ አምጥቶ ጋብዞ ስፖንሰር አድርጎ እነዚህ ሁሉ ወንጀሎች እንዲፈጸሙ ያደረገውን ኃይል ተተግነ ሌላ ማንኛውንም ኃይል ለመክሰስ ሞራል አለህ ወይ ብዬ መጠየቅ ወዳለሁ። ጠስሚ ልብኻ ዘስት ዘረባ እዩ ዝዛረብ እዚ ርእዮት ዝበሃል ማለት እዩ ብጣዕሚ ትክክለኛ ዝኾነ ዘረባ እዩ ማለት እንታይ ከም ዝኾኑ ኣይፍለጡ ዲናይ ናይ ምግባር ስራሕቲ እዩ ዘሎ ኣብ ክልቲኡ ሲ ክስ ንኸይኽሰስ ብወገን ማእኸላይ መንግስቲ መፅኦም ዘለዉ በዓል ጌታቸው ረዳ በልዎም በዓል ጻድቃን በልዎም እከለኮ እዩ ከምዚ ገይሩ ዓዲምዎ ማእኸላይ መንግስቲ ዶክተር አብይ አሕመድ ዓዲሙ አምጽኢዎ ድሕሪኻ ከምዚ ቀጥቂጡና ንምዘይ ምባል ማለት እዩ እዚኣ ብጎን ጎኒ እዮም ዝኸድዋ ቶም ዝጻመዱ ዘሎ ኣካላት ኣብ ትግራይ ዘለዉ ከዓ ሻዕብያ ቀቲልና ነዘይ ምባል ንሳቶም ተማሳሳሊ ጎን ጎን እዮም ዝኸዱ ሕጂ ህዝቢ ትግራይ ምንታይ እንድሕር ዳኢልኩም ቀረና መንገዲ ዝተደርበ ሌፍት ኦቨር ክልቲኦም ክሱሳት እኮ ክልቲኦም ክሱሳት እዮም ኣፈላላይ እንታይ እዩ ስምምዕ ምስ ሓዲኦም መስሪትና ታይን ክግበር እዩ ምስ ሓዲኦም መስሪትና ተስምምዕ ምስ ማእኸላይ መንግስቲ ዝተመስረተ ንሕና ሕጋዊ መርገጽ ሃሊናሲ ኣብ ሕጋዊ ባይታ ሰፊርና ሕጋውነት ተላቢስና ብሕጊ እንተስ ፈቲና ክንቀጽል እንተስ ተይፈተና ገዲፍና ያተዓዲ እዚኣ ዓድና ክንምስርት ክንከይድ ወዘተ ኣብ ሕጊ ዝተመስረተ ዝኾነ ስምምዕ እዚ ትገብር እዚ ግበር እዩ ተባሂሉ እምበር ክስጠጠው ይብለልካ እዩ ንጹህ ኢኻ ማለት ኣይ ንሰላም ንዕርቅ እንድሕር ተባሂሉ ከዓ ምስ መንግስቲ ሻዕብያን ዋዕል ተመሳሳሊ ዕርቅ እንድሕር ተባሂሉ ወይል ዝጽላ ኣይኮነን ግን ካብ ታሕትነት ኣምሊጥካ ኣይኮነን ምንም ካብ ታሕትነት ኣምሊጥካ ሎማዓንቲ ድፈን ኢልካ ገለገለ ዝግበር ነገር ኣይኮ እዚአን ክልቲአን ግን መራሕትና ብሙልአን ማለት እዩ ይፈርሕዎን ንምንታይ ካብ ክልቲኦም ጥቕሚ ክረኽቡ ከም ዘይኽእሉ ካብ ክልቲኦም ጉድኣት ካብ ንረክብ ካብ ሓዲኦም ጥቕሚ ረኺብና ተሓደ ግን ዋላ እንኮለ ጀኖሳይዱ ዋላ ዝሰርሑ ዝኾነ ነገሩ ሰሪዝናሉሲ ከም ዘለዎ ንቀበሎን ኣብ ዝብል ተኸይዱ ማለት እዩ እሞ ከዓ ኣብ ዘይምልከተካ ኣብ ዘይምልከተና ጉዳይ እንዳኣተና ማለት 10 ንኽትረክብ 11 ክትከፍል የብልካን ክሳራ እዩ ዝሕዝን እዩ ሴሌክቲቭ ወይም ፐርፎርማቲቭ አውትሬጅ አይደለም የሚያናግረኝ ምክንያቱም በተመሳሳይ መንገድ የሻዕቢያን ወንጀል ለመከላከል የሚሞክሩትም እኔ ያጸይፉኛል ይሄንን ሬዮታውያን በደንብ አድርገው ያውቃሉ የሻዕቢያን ወንጀሎች ለማጠብ የሚደረገውን ሙከራ በሚገባ እንደምናነውር እንደምናወግዝ ሁላችንም እዚህ ያለን በዛ ላይ ምንም አይነት የብዥታ ችግር የለብንም ሰበር መረጃ ከአስመራ ኤሪትሪያ የኤርትራ መንግስት የኤርትራ ህዝብን ቤንዚን ይሁን ናፍጣ ቆጥቦ እንዲጠቀም አዝዟል። በተጨማሪ ደግሞ የሻዕቢያ ከፍተኛ መሪዎች ኢሳያስ አፈወርቅን ጨምረ ኦፊሳቸውን ወደ ድብቅ ቦታ ቀይረዋል። ከድሮን ጥቃት ለመዳን ማለት ነው። በጣም አስገራሚ ዲቨሎፕመንት ነው። ምክንያቱ ይህም ያሳየን ሻዕቢያ ሁኔታውን በጣም ሲሪየስ አድርጎ እየወሰደው እንዳለ እና ውጊያው ደግሞ at any time ኦፊሻሊ ሊጀምር እንደሚችል ነው የሚያሳየን። ስለዚህ በጣም ከባድ የሆነ ጸሎት ማድረግ ያስፈልገናል። ከፍተኛ ውጊያ ሊለኮስ ስለሆነ ማለት ነው። ስለዚህ ሰላም ለኢትዮጵያ፣ ሰላም ለኤርትራ ላለው thank you so much ዜና እዩ ማለት እዩ ቀጽልና ግብጽ ውሕስነት ማይነ መረጋጋጽ አድላይ ስጎምታት ክትወሰድ ያኸበል ፕሬዝዳንት ግብጽ አብዱልፈታህ አልሲሲ ተዛሪቡ ፕሬዝዳንት ግብጽ አብዱልፈታህ አልሲሲ ኢትዮጵያ አብሮባ አባይ ሃንጻ ዘመረቀቶ አብ ግድብ ህዳሴ ኢትዮጵያ አብ ግምት ብምእታው ግብጽ ሃገራዊ ረብሓን ውሕስነት ማይነ መሐላው ኩሉ አድላይ ስጎምታ ክትወሰድ ያኸበል አጠንቂቁ ኢትዮጵያ አብ መምሕዳር አብ ግድብ ህዳሴ ኢትዮጵያ ተኸተሎ ዘላ ዘይ ሓላፍነት አካይዳ ሃገሩ ኢዳ አጣሜራ ደዊላ ከም ዘይትሪኦ ፕሬዝዳንት አጠንቂቁ ፕሬዝዳንት ግብጽ አብዱልፈታህ አልሲሲ ተሳተፍተ ሻምናይ ሰሙን ማብሳ ከተማ ካይሮብ ዝለኣኹ ናይ ቪድዮ መልእኽቲ ግብጽ ኣብ ዲፕሎማስና ሃገራዊ ትካላትን ብፍላይ ኣብ ሕብራት ሃገራት ምጽጋዓ ከም ድኽመት ክረአ የብሉ
ويل سيد مودات هذه أمنا زي أتوم زربا خسخة أفولتي مالت نحنا أبزي زلنا مالتي بسلام نايذي من بار صراحة نايم صراحة نايم معلق كل جزيهم إنيرو نايم هو نايم رباش صراحتي تخونا قلت بهالزلو عدنا استجمع زمسلو بز حسب كل غليب أنا أحب زي حسب كافنج أرحق إلوسي زي كوي مجمري ومخنياتو يلو كزارب زي كل بز حسب كل غليب أنت عصا خابيدنا دارجا مزحت جزية يلان كاب كالوت كبابتات زمس دفيتن سقطني نعنا مالتي ناب حاتو توتي نازلو ويك أنا بشجر زدربي نازلو نحنا أي ملكتنا نايب حكي أبز حجي ساعات أزينا بتعمي أبدغنة نركبن أبصقم نركبن حزبتاتنا كاب كل حزبتات كاب بفولي تطوعين أبدغنة كاب زلون حدا أب إثيوبيا تقولين مالتيو حزب تجري سو أبدغنة يزرق أب أدزيو ناي كمان يقبلوكم مالتي منهم ولا حنت نجريل ناب قدمنا تملسنا نركب بتعم أدزيوم بمداي حرشات زنور معبالتاتنا بتمرت زنور معبالتاتنا بحكمنا زنور معبالتاتنا بقطبة ببنك جلو زتس درجة عنيهم فريسهم زنوري حجين تاين نجبرن واجه خمزلنا أيردن بس زنابي يفرحني زبالني رومش نحنا جن ولا شكينا أنت لناسي ولا مس ملو مع الزناب بانا زنيبون نحنا بس بيسنا ندهلنا ولا خداننا ملو بملو بزناب بس بيس ندهلوسي فرحنا تخلخلتي وج خوينا خنأتو هيومان شيل خوينا وج كنساسي يو زد الله زلوا مالتيو دي حرد أنا عوّت اللي إنا يلو دخونا سبجم ميرو أنا بيني كترفوس لذيكل well what will happen in the future will happen تزخون كون يوم مالتي حبيرنا نر أيو صاب شو عسناك أنا لوام تصبغ يسمعنا تشاو good light نحن حضرت حوات إيمان